ዘርኢ ህዝቢ ትግራይ ከጽኑት ውድቃስ ዘይብሎም መጸላእቲን ሓንሳብንን ሓዋሩን ክድምሰሱ መንእሰይ ትግራይ መስርዕ ከይዛሪ ናብ ተዕሊም ክውሕዝ ይግባእ ኢሉ ቢሮ ጉዳይ መናእሰይን ስፖርትን ትግራይ ሃይለ ነጋሽ ከምስእ ክቐርቦ እዩ። ሰራዊት ትግራይ ህዝቢ ትግራይ ካብ ምድረ ገጽ ንምጥፋእ ዝፅዕሩ ዘለዉ ጸላእቲ ብምድምሳስ ኣብ ቅድመ ግንባር ታሪክ ይሰርሕ ኣሎ። ሓላፊት ቢሮ ጉዳይ መናእሰይን ስፖርትን ትግራይ ወይዘሮ ገነት ኣረፈ ዘርኢ ህዝቢ ትግራይ ከጥፉ ብልፍንቲ ላዕልን ታሕትን ዝብሉ ዘለዉ ደመኛታት ንሓንሳብ ንሓዋርን ንምድምሳስ መስርዕ ከይዛሪ መናእሰይ ናብ ተዓሊም ክኸቱ ከም ዝግባእ ሓቢረን። እስክዛ ጊድ ዓወት ተመዝጊበሎ ግን ድማ ሙሉእ ክኸውን ጸላኢ ሙሉእ ንሙሉእ ክድምሳስ መንእሰይ ትግራይ ኣብ ቃልሲ ናብ ቃልሲ ክዓስል ሰራዊት ትግራይ መስርዕ ከይዛሪ ቀልጢፉ ክምልእ ክስለፍ ኩሉ እቲ መጀመርያ ክንሰርሖ ዘለና ቅድም ቀዳድም ንመንእሰይ ድማ ዝጠለበሉ ሕዚ ብዋናነት ጸላእ ምድምሳስ ቀልጢፉ ክረባረብ ክስለፍ እዩቲ ዋና። ህዝቢ ትግራይ ከጥፍዎ ንዝመፁ ጸላእቲ ብምስዓር ብቕብል ወለዶ ድሚቕ ታሪክ ክሰርሕ ከም ዝጸንሐን መንእሰይ ትግራይ ውርሻ ወለዱ ሰኒቑ ታሪክ ክሰርሕ ከም ዝግባእ እውን ወይዘሮ ገነት ኣገንዚበን። ብታሪክ ደረጃ ክነዋግዕቲ ኮይና ዓብዪ ግደ ነይርዎ። ብፍላይ ኣብነታት ንምጥቃስ ዝኣክል ከምኒ ራእሲ ስሑል ሚካኤል፣ ራእሲ ኣሎ ኣባነጋ፣ ራእሲ ወልደ ስላሰ፣ ራእሲ ስባጋዴስ፣ ኣፄ ዮሃንስ ራብዓይ እዚኦም ብታሪክና ደረጃ መናእሰይ ኮይኖም ንነፃነት ትግራይ ዝተቃለሱ መርእያታት እዮም። ዝሓለፈ ናይ ቀዳማይ ወያነ እውን እንትኾነ ብመንእሰይ ዝተሓገዘ ቃልሲ ፀረ ወራራት ነይሮም እዮም ማለት እዩ። ናይ ሕሉፍ ናይ ቀረባ ታሪክና ድማ እቲ ናይ 17 ዓመት ቃልስና ድማ መስተንክራዊ ታሪክ ናይ ቀረባ ታሪክና እዩ ማለት እዩ። ሕዚ እውን እንትኾነ እዚ መሰረት ዝገበረ መንእሰይ ትግራይ ኣብ 8 ወርሒ መስተንክራዊ ዝኾነ ኣብ ሓፂር ግዜ እዚ ዓወት እዚ ዘመዝገበ መንእሰይ ትግራይ እዩ። ጸላእቲ ህዝቢ ትግራይ ክድክዩ ትካላት መሰረተ ልምዓት ብምዕናው ግፍዕን በደልን ከም ዝፈፀሙ ዝገለጻ ወይዘሮ ገነት ጎና ጎኒ ምምካት ጸላእቲ ኣብ ዳግመ ህንፀት ትግራይ እውን ምርብራብ ከም ዝግባእ ኣብርሄን። ትግራይ ዓንያ እያ ብኩሉ መዳይ ጥዕና እንተይልካ ናብ ማሕጎማ ዝተመለሰሉ ኩነታት እዩ። ናብ ግዜ እኒእኒ ዝነበርናሉ 100 ዓመት ንድሕሪት ክንምልሶም ኢና ኢሎም ዝተላዕሉ ስለ ዝኾኑ ጸላእትና። ስለዚ ብኩሉ ነገር ትምህርቲ ቤታትና ዓንየን እየን፣ ማሕበረ ኢኮኖሚና ተደኺሙ እዩ። ኣሕዋቱ ዝተጋደሉ እንታልዮም ኣብ ደጀን ዘሎ መንእሰይ ድማ ኣብ ዳግሚ ህንፀት ትግራይ ክሳተፍ እዩ። ናይ ቀጻሊ ኣንፈትና ማለት እዩ። ካሊእ ዓብዪ ገዛዕዮ ካሊእ የብልና ማለት እዩ።